ሰላም ሽኮሪናታት፣ እንኳዕ ብሰላም ተመለስኩም። ኣነ ስምረት ርእሶም ይበሃል። ሓደሽቲ ትኾንኩም እንኳዕ ብሰላም መጻኹም እብለኩም። ናይ ሰብስክራይብ ትገብሩ ምሳይ ከዓኒ መርሓባ፣ እንኳዕ ብሰላም ተመለስኩም። ሓደሽቲ ትኾንኩም ኣይትረስዑ ኢኹም፣ like, subscribe to my channel, leave me a comment. As always, appreciate you guys. So let's get started. ሰላም ሽኮሪናታት፣ ሕጂ እምበኣርከስ ግራቲቱድ ክንዛረብ ኢና። እንታይ ግራቲቱድ ከዓኒ፣ ኣብቲ ህይወትካ ተመስገን ንኣምላኽ ትብሎ ማለት እዩ። እቲ ኣብ ህይወትካ ዝኾነ ነገር ተመስገን ትብሎ። ኣነ ከመይ ገይረ ተመስገን ይብሎ ንኣምላኽ ከዛርበኩም እየ ብዛዕባኡ ማለት እዩ። ኦኬ ሽኮሪናታት፣ እምበኣርከስ ናይ ግራቲቱድ ወይ ከዓኒ ተመስገን እዩ መስለኒ ዝበሃል፣ ኣይትሓዙለይ ብትግርኛ። ኣብ ህይወትካ ዝኾነ ነገር ከጋጥመካ ከሎ ከመይ ገርና ንእግዚኣብሄርሲ ተመስገን ካብዚ ዝኸፍእ ከማን ስለ ደሎ ኢልናስ ክንሪኦ፣ ከመይ ኣነ ይሪኦ ንነብሰይ ዝኾነ ነገር ኣጋጢምኒ ክኸውን ከሎ ፍረስትሬት ዝገብረካ ምሸላ ሓደ ክልተ ነገራት። ፎር ኤግዛምፕል፣ ሕጂ ኣብ ኣሜሪካ መፅየ ኣለኹ ክንደይ ዓመታት ገይረ፣ ግን ቀደም ኣብ ዓድና ከለኹ ምስ ማም ማለት እዩ፣ መኪናይ ለንቀነሲ መኪናይ ተባላሽያ ማለት እዩ። ፎር ኤግዛምፕል፣ ሕጂ እታ መኪናይ ኤሲ ተባላሽያ ኢሎምስ ፍረስትሬሽን ኮይነ ማለት እዩ። ሕጂ ደሓር እንታይ ኢለ ነቲ ነብሰይ፣ ዋው ኣምላኽ ተመስገን፣ ኣትሊስት መኪና ኣለኒ፣ ይሰርሕ መኪናይ፣ ናብ ዝኾነ ቦታ ክኸይድ ይኽእል እየ። ቀደምሲ መኪና ኣይነበረና ናብ ዓድና፣ ምስ ማም ብእግርና ካብ ዓዲ ጋውል ዝበሃል፣ ካብኡ እየ ተወሊደ ኣነ፣ ዓዲ ጋውል ጌርና ብእግርናሲ ካብ ዓዲ ጋውል ንመንደፈራስ ቀደምሲ ብእግርና ኢና ንኸይድ ኔርና። ሕጅስ ኣትሊስት መኪና ከማን ኣለኒ ሎሚ፣ ተመስገን ኣምላኽ ኢለ ነቲ ነብሰይሲ ካብቲ ሓሪቀዮ ዝነበርኩስ መሊሰዮ ማለት እዩ። ሕጅስ ምሽ ኣሎ ሓደ ሓደ ግዜ ኣብ ህይወትካ ዝኾነ ነገር ከምዚ ናትካ ሓሪቕካ ድዩ ወይ ብናትካ ዘይከይድ ዝኾነ ነገር ኮይንካ ትሓርቕ ምሽ፣ ፍረስትሬት ትኸውን። ሽዕኡ ነቲ ነብስኻ ክትሪኦ ኣለካ። እስከ ፎር ኤግዛምፕል ኣብ ኣሜሪካስ ገዛውቲ ገለመታት መኪና እቲ ንሕና ብንእሽተይ ከለኹ ኣነ ዝብህጎስ ኩሉ ነገር ኣለኒ ምሽ። ሕጂ እቲ ቀደም ከማን ኣብ ዓዲ ኮይነ ዘይነበረኒ ንዕኡ ሪፍለክት ይገብሮ ምእንቲ ንእግዚኣብሔር ተመስገን ትብሎ። ሕጅስ ኣነ ከዓኒ ከምኡ ገይረ ነቲ ዝነበርክዎ ቦታ ፐርስፐክቲቭ ተእትዎ ማለት እዩ። ብትግርኛ ስለ ዘይፈልጣ እታ ፐርስፐክቲቭ ግን ከምኡ ማለት እዩ። ምሽ ኣለካ ከምዚ ኣብቲ ደለኻዮ ከተማርርሲ የብልካ፣ ናይ ዝሓለፍካዮ ክትርኢ ኣለካ። ኤግዛክትሊ ከምኡ ማለት እዩ። Now I know. So perspective is like እቲ ዝሓለፈ ሽግርካ ሕማቕ ዝነበርካዮ ኣብቲ ንእሽተይ ሕጂ ዘለኻዮ ምሽ ኣሎ ሓደ ነገራት ኮይኑ፣ ፎር ኤግዛምፕል መኪና ተሰራይለሲ ፍረስትሬት ኮይነ፣ ቀደም ግን መኪና ኣይነበረትንን። ከምኡ ማለት እዩ። ነቲ ኣምላኽ ሲ ዎ ተመስገን ኣትሊስት መኪና ዝተሰርሓ ኣላ ኢለ ንነብሰይሲ ኣጆኺ ኢለያ ማለት እዩ። ሕጂ ኣብቲ ንስኻትኩም ከዓኒ ኣብ ዝኾነ ነገር እንድሕር ኣቲኹም ከሕርቐካ ክእልን እዩ ወይ ከዓኒ ዝኾነ ነገር ከምቲ ዝሓሰብካዮ እንድሕር ዘይኮነልካ ተመስገን ኣምላኽ ኣትሊስት ከምዚ ነይረስ ኣብ ዘለኹ ከማን ሎሚ ክትብል ከምኡ ማለት እዩ። ሕጂስ ግሬትፉል ትኸውን ነቲ ዘለኻዮ ህይወት። ነቲ ኣነ ሕጂ ነታ መኪና ስዎ ተመስገን ኣምላኽ ኢለሲ I'm thankful መኪና ያላሃኒ ኢለ ማለት እዩ። So ካልኣይ ከዓኒ ነጥቢ ክነግረኩም። ሕጂ ሎሚ ንግሆሲ ብድድ ኢለ ንሽንቲ ቤት ከይደ ስነይ ከፅርዮ ኢለ ማለት እዩ። ኣብ ሓደ ግዜ ቅድሚ 2 ዓመት 3 ዓመት ክኸውን ሓሚመ ከለኹ ሕክምና ኣንኳይ ዶ ተሲኤ ባዕለይ ንሽንቲ ቤት ስነይ ከፅርዮስ ኣይክእልን እየ ነይረ ማለት እዩ። ሕጂ እታ ንእሽተይ ነገር ኣነስ ንኣምላኽ ተመስገን ተሲኤሲ ባዕለይ ሽንቲ ቤት ከይደ ከማነይ ኣፅርየዮ ስነይ። ሕጅስ ኣብቲ ተማርረሉ ግዜ እቲ ሕማቕ ዝነበርካዮሲ ሕጂ ንእሽተይ እቲ ደለኻዮስ ግሬት ፐርስፐክቲቭ ከተእትዎ ኣለካ። ዝኾነ ነገር ዝሓለፍካዮ ሕማቕ ዝነበርካዮ ክትሪኦ፣ እቲ ዘይነመስግነሉ ምዝዋር ንሽንቲ ቤት ድዩ፣ ተሲእኻ ካብ ዓራትካ ባዕልኻ ትትስኣሉ፣ እሱ ካባኻ ምስ ሰኣንካዮ ሽዑ ይርድኣካ ኢምፖርተንት ምዃኑ ማለት እዩ። ሕጂ ኣነ ኩሉ ግዜ ይሪኦ እቲ ዝሓለፍክዎ ኣብ ተመስገን ከዓ ይብሎ ንኣምላኽ ማለት እዩ። ስለዚ ሕጂሲ ሓደ ሓደ ግዜታት ከምኡ ኣብ ህይወትና ከምኡ ክንገብር ክንሪኦ ናይ ዝሓለፍናዮ ርኢና ተመስገን ክንብሎ ኣለና ንእግዚኣብሔር ማለት እዩ። ንእግዚኣብሔር ዝኾነ ብእግዚኣብሔር ስለ ድኣምን እግዚኣብሔር ይብለኩም ማለት እዩ። ስለዚ ሽንቲ ቤት ከድካ ከማነይሲ ተመስገን ክንብሎ ኣለና። ፕሬየር፣ ጸሎት። ብዛዕባ ጸሎት ክዛረበኩም እየ። እቲ ሓደ ኢምፖርታንት ኣብ ህይወተይ ማለት እዩ። ጸሎት ኩሉ ግዜ ትገብር፣ መዓልታዊ ማለት እዩ። ጸሎት ክብለኩም ከለኹ ከዓ ንእግዚኣብሔር ኩሉ ነገር ይህቦ ማለት እዩ። ካብ ዓቕመይ ንላዕሊ ኣነ ዘይክእሎ ወይ ከዓኒ ዝኾነ ነገር ኣይተረድኣንን ንእግዚኣብሔር እየ ድህቦ ማለት እዩ። You know? ካብ ዓቕመይ ንላዕሊ ዋላ እቲ ዓቕመይ ይኹን እግዚኣብሔር ኣቦይ መዓረይ እዚ ንዓኻ ሂበካ ኣለኹ ኣነ ኣይተረድኣንን ኢለ ተመስገን ኢለ ጥራሕ እየ ዝኸይድ። ሕጂ ኩሉ ግዜ ጸሎት ጌርካ፣ ካባኻ ንላዕሊ ዘይትኽእሎ ነገር ወይ ዘይተረድኣካ ነገር እንድሕር ኣልዩ ንእግዚኣብሔር ሓግዘኒ ንዓኻ ሂበካ ኣለኹ ኢልካ ጸሎት ትገብር። Thank you ኢልካ even ንእሽተይ simple ተመስገን ኣምላኽ ኢልካ ትውድኦ ማለት እዩ። ዳሓራይ ንዓኻ ደስ ይብለካ ውሽጥኻ ማለት እዩ። ሕጅስ፣ ንዓኻትኩም ከዓ እንድሕር፣ I know ባህልና እዩ ጸሎት ንገብር ኢና። ዝሕግዘኒ ንዓይ ከምዚ ንዓይ ዝሕግዘኒ ንዓኻትኩም ክሕግዘኩም እንድሕር ክትጥቀምሉ ኣደሊኹም ማለት እዩ። ዋላ፣ you know፣ መጽሓፍ ቅዱስ ኩላና ኣይንኽኣሎ ዋላ ኣብቲ ናይ መጽሓፍ ቅዱስ ዘሎ ዘረባ ስለ ኣይንፍለጦ ደኣ እምበር እግዚኣብሔር ሲ ናይ ልብና እዩ ዝፈልጥ። እግዚኣብሔር ተመስገን፣ thank you ኢልካዮ ኸማንሲ ይኣክል እዩ። ሕጅስ፣ ከምኡ ጌርካ ተመስገን እንድሕር ኢልካዮ ኸማን ነቲ ነብስኻ ብውሽጥኻ ጽቡቕ እዩ ዝስምዓካ ንዓኻ። ምኽንያቱ ካባኻ ንላዕሊ ካብ ነብሰይ ንላዕሊ እግዚኣብሔር እዩ እቲ ዝዓበየ ምሽ ንዕኡ ክህቦ እየ። እቲ ኩሉ ሽግረይ ድዩ ዋላ ሓጎስካ ድዩ ዝኾነ ነገር ጥዒምካ ድዩ ሓሲምካ ንእግዚኣብሔር ክትህቦ ማለት እዩ። You let it go። ካባኻ ንላዕሊ ካብ ዓቕምኻ ንላዕሊ እሱ እዩ ዝኽእሎ ማለት እዩ። ሕጂ ከምኡ ስለ ዝገብር ንዓይ ብጣዕሚ ሓጊዝኒ። እንድሕር ከምኡ ትገብሩ ኮንኩም ጽቡቕ፣ እንድሕር ዘይገበርኩም ከዓ ፈትንዎ። ክሕግዘኩም ንዓኻትኩም ኣብ ህይወትኩም ጽቡቕ ናብራ ክትነብሩ ጽቡቕ ተሓጒስኩም ድዩ ዘለኻዮ ማለት ሲ ኣብቲ ሽግር ዘለኻዮ ንክትወፅእ ተመስገን even ክትብሎ ኣለካ ንእግዚኣብሔር። እቲ ዝዓበየ ማለት እዩ ተመስገን ንክትብሎ። ኦኬ ሽኮሪናታት፣ ሕጂ ከዓ ብዛዕባ ምንታይ ክንዛረብ ኢና? ጥዕና ማለት እዩ። ጥዕና ሰለስተ ኤን ማለት ንዓይ ጥዕና ማለት፣ ናይ ፊዚካል ናይ ውሽጢ ዘይኮነስ ናይ ደገ ማለት ስፖርት ሰሪሕካ ገለ ትገብረሉ። ካልኣይ ከዓ ሜንታል ናይ ንሓንጎልካ ማለት እዩ። ሳልሳይ ከዓ ስፒሪቹዋል፣ ኣክቹዋሊ ቀዳመይቲ ስፒሪቹዋል ናተይ፣ ካልኣይ ከዓ ሜንታል ማለት እዩ። ዳሕራይ ፊዚካል እቲ ናይ እግዚኣብሔር ናይ ትንፋስ ድዩ ዝበሃል? ኣይተረድኣንን። ምስ እግዚኣብሔር ኮኔክሽን ኣለካ ማለት እዩ። ሜንታል ማለት ከዓኒ ኣብ ሓንጎልካ፣ ናይ ሓንጎልካ ናይ ውሽጥኻ ጥዕና። ካልኣይ ከዓ ፊዚካል ማለት ከዓ ናይ ስፖርት ጌርካ ጥዕናኻ ትሕሉ ማለት እዩ። ሕጂ ንዓይ እዚኦም እዚኣ ሄልት ማለት ቀዳመይቲ ኣብ ህይወተይ ካብ ቅድሚ ጓለይ፣ ሰብኣየይ፣ ኣደይ፣ ኣቦይ፣ ኣሕዋተይ ማለት እዩ። እሳ ንዓይ ኢምፖርታንት ማለት ኢምፖርታንት ክብለኩም ከለኹ ከዓስ ሕስብ እሞ እንድሕር ኣቢልኩሞ ኣነ እንድሕር ጥዕና የብለይን፣ ኣነ፣ ሓንጎላይ ጽቡቕ ኣይኮነን፣ ኣነ፣ ስፒሪቹዋል ምስ እግዚኣብሔር፣ የብለይን። ሕጅስ ከመይ ገይረ ኣነ ጽብቕቲ ኣደይ ክኸውን፣ ጽብቕቲ ሰበይቲ፣ በዓል ሓዳር ክኸውን ወይ፣ ጓል ሓወይ ሓፍተይ ቢዝነስ ክገብር ኣይትኽእልን ኢኻ። ሕጂ ንዓይ ብጣዕሚ ኩሉ ግዜ ከማን ትሰምዑኒ ትኾኑ ኢኹም። ሄልት፣ ቀዳማይ እዩ፣ ቀዳማይ እዩ ኣብ ህይወተይ ማለት እዩ። ቅድሚ ኩሉ ጥዕና እዩ ድመጽእ ማለት እዩ። ሕጂ ከዓ ጥዕና እንድሕር ዘይብልካሲ ከመይ ጌርካ ኢኻ ንሰብ ክትሕግዝ? ከመይ ገይረ እየ ንጓለይ ኣደ ክኾና ማለት እዩ። ሕጂ ኩሉ ግዜ፣ ሰልፊሽ እንታይ እዩ ብትግርኛ ዝበሃል? ጥዕናኻ ንነብስኻ ፈታዊ ኮይንካ ኣይኮነን። ኣሚን ንነብስኻ፣ ምሻሎ፣ ኦ፣ ነብሳ ፈታዊት። ኖ፣ ኣይኮነን። ክትፈቱ ኣለካ ነብስኻ። ምኽንያቱ ነብስኻ እንድሕር ጽቡቕ ጌርካ ቴክ ኬር ኣይገበርካዮን፣ ንኸመይ ጌርካ ንኻልእ ሰብ ቴክ ኬር ክትገብር? ሕጅስ ቁሩብ እንድሕር ሓሲብኩምሉ ከምዚ ሕማቕ ነገር ኣይኮነን። ማለት ንስኻ ጽቡቕ እንድሕር ኮንካ ኩሉ ነገር ከዓ ንኻልእ ሰብ ጽቡቕ ጌርካ ቴክ ኬር ክትገብር ትኽእል ኢኻ። ኢሞሽናል ጽቡቕ ትገብር ትኽእል ኢኻ። ፊዚካል ከዓ ክተልዕል ትኽእል ኢኻ። ሕማም ዘይብሉ ገለመታት ምስ እግዚኣብሔር ከዓ ስፒሪቹዋል ዘለካ ኮኔክሽን ሰለስቲአን ሕጂ እዚአን ሲ ኣገዳሲ እየን ኣብ ህይወተይ ማለት እዩ። ሕጂ ኣነ ኩሉ ግዜ ንደቂ ኣንስትዮ ኣብ ሶሻል ሚድያ ከምኡ እየ ዝብለን፣ ነብስኽን ኣልዕላ፣ ስፖርት ግበራ፣ ምግቢ ብልዓ፣ ናይ ኮድ፣ you know፣ ስፒሪቹዋል ከዓ ኩሉ ግዜ ይህብ እየ እግዚኣብሔር ማለት እዩ። ሕጅስ ኣብ ከምኡታት፣ ክንኣቱ ከምኡ ጌርና ነብስና ከነልዕል ሄልቲ ክንከውን ኣገዳሲ እዩ ማለት እዩ። ቀዳማይ እዩ ናይ ጥዕናኻ መጀመርያ። ሕጂ ፈትንዎ፣ ፈትንኦ፣ ሕማቕ ኣይኮነን። ነብስኻ እንድሕር ኣልዓልካሲ ንኻልእ ሰብ ክትሕግዝ ኣይትኽእልን ኢኻ። I hope ተረዲእኹም ንስኹም። ኦኬ፣ ሽኮሪናታት፣ ሕጂ እምበኣርከስ ክዛረበኩም ከዓኒ ብዛዕባ ናይ ጆርናል ወይ ከዓኒ ግራቲቱድ ሊስት ትጽሕፎ ማለት እዩ። እንታይ ማለት እዩ? ጸሎት ከምዚ ኣብ ባህልና ምሽ ትጽሊ ንእግዚኣብሔር ከምዚ ግበረለይ፣ ከምዚ ኮይነ፣ ከምዚ ድሃብካኒ ተመስገን ትብሎ ምሽ ኣሎ። ኩሉ ነገር ትጽሕፎ ማለት ኣነ ሕጂ ክንደይ ዓመታት ከምኡ ይገብር ማለት እዩ። ኩሉ ንእግዚኣብሔር ደለኒን ዘይብለይን ጸሎት ይገብር፣ የቐንየለይ፣ thank you ድሃብካኒ ነዚ፣ thank you ንነብሰይ ጥዕናይ ድሃብካኒ፣ thank you ከምዚ ድደለኻዮ ነገር ከምዚ ደልየ ኢልካ ምሽ ንእግዚኣብሔር፣ እግዚኣብሔር ኣቦይ ማዕረይ ከምዚ ደልየ ውላደይ ንእግዚኣብሔር ሲ ንጓለይ ሲ ጸሎት ገይረ ለሚነ ጽሒፈ ከምዚ ደልየ ኢለ፣ እግዚኣብሔር ሂብኒ። ከምኡ ማለት እዩ። ጆርናል ማለት ምጽሓፍ ብኣፍካ ጥራሕ ዘይኮነ ሲ ወረቐትን ፒሮን ጌርካ፣ ፒሮ ምሽ ጌርካ ትጽሕፎ ማለት እዩ። ትጽሕፎ ከለኻ ፓወር ኣለዎ። ምኽንያቱ ጽሒፍካዮ እንድሕር ርኢኻዮ የዘክረካ እዩ። እቲ ጸሎት ዝገበርካዮ እንታይ እዩ? እቲ ጸሎት ድመጻልካ ትሪኦ ንዓኻ ከማንሲ ሪማይንድ ገብረካ እዩ ማለት እዩ። ሕጂ ኩሉ ግዜ ኣነ ከምኡ ይገብር ይሕግዘኒ ማለት እዩ። ሕጂ እንድሕር ደሊኹም ፈትንኦ ከምኡ ጌርክን፣ ስፔሻሊ ደቂ ኣንስትዮ ኣሕዋተይ፣ ኣወዳት ከማኒ ንኩላሃና ድሕግዝ ማለት እዩ። ኣወዳት ኣዋልድ ኩላሃና ሰብ ሰብ ኢና። ሕጂ ፈትንዎ፣ ጸሓፉ፣ እንታይ የድልየኩም? እቲ ናትኩም ዲዛየር ደሎ ንእግዚኣብሔር ከምዚ፣ ንእግዚኣብሔር ከምዚ እየ ደልየ ኣብ ህይወተይ፣ ተመስገን ኣቦይ መዓረይ፣ ጥዕናይ ድሃብካኒ፣ ተመስገን፣ thank you for everything that you have፣ እቲ ድሃበካኒ ጥዕናይ ተመስገን ትብሎ፣ ንውላድካ ተመስገን፣ ኩሉ ነገር ተመስገን ኢልካ ትጽሕፍ ማለት እዩ። ጆርናል ተረዲእኹምኒ? ሕጂ ግን ኣነ ከምኡ እየ ዝገብር። Every day ንግሆ ንግሆ ተሲኤ ቅድሚ ምኻደይ ካብ ዓራተይ ቅድሚ ምትስኤይ 5 ደቂቕ ዋላ ናይ 5 ደቂቕ ትኾን እቲ ኣነ thank you ድብላ ጽሒፈ ይቐምጣ ማለት እዩ። ሕጂ ከምኡ ፈትኑ እስከ፣ ሕግዘኩም ኸውን እዩ፣ ንዓይ ሕግዘኒ እዩ። ስለዚ ከምኡ ገይረ ስለ ጽሕፍ እየ ኣነ ኸዓ ሼር ትገብር ዘለኹ ማለት ጆርናል or gratitude list፣ gratitude list ናይ፣ you know፣ ምስጋና ምጽሓፍ ማለት እዩ መስለኒ ብትግርኛ። ኣይትሓዙለይ እንድሕር ኣይተረዳእኹምን ናይ ትግርኛ ማለት እዩ። Anyway, gratitude list እዩ ዝበሃል ብእንግሊሽ። ሕራይ? So ከምኡ ግበሩ፣ ፈትኑ፣ ጠቕመና ኸውን እዩ ንኹላና። So yeah, give it a try. ኦኬ፣ ሽኮሪናታት፣ እዚኣ ካልኣይ ትምፅኤልኩም ዘለኹ ከዓኒ እታ ኩሉ ግዜ ኣነ ዝጥቀመላ ኣብ ህይወተይ ማለት እዩ። ኣብ ህይወተይ give back፣ ሰብ ሓጊዝኒ፣ ዝሓገዘካ ሰብ ምምስጋን ምዝካር ማለት እዩ። ምምስጋን ምዝካር ደይኮነ ከዓሲ ኣነ ኸ እቶም ዝሓገዙኒ እንታይ ይገብር ከዓ ፎርዋርድ መጻኢ ግዜ ማለት እዩ። For example፣ ኣብ ህይወተይ ሲ ብዙሕ ሰብ ሓጊዝኒ እዩ ኣብዚ ዘለኽዎ ክበጽሕ። ብጥዕናይ ድዩ፣ ብዙሕ ምሽ ኣሎ። ሕጂ for example ኣደይ ደዕበየትኒ ብዛ ዓዲ ማለት እዩ። You know፣ ብጣዕሚ እየ ደመስግና። ከም ኣደይ ኮይና፣ ከም ውላዳ ኣምሂራ፣ ሓሚመ ትጎየለይ፣ ዝኾነ ነገር ኮይነ ኣብኡ እያ ምሳይ ማለት። ሕጅስ ብጣዕሚ grateful ንዓኣስ፣ I'm so grateful ንዓኣ። ብጣዕሚ እየ ደመስግና። ንመዋእለይሲ ንእግዚኣብሔር እየ ደመስግኖ ኣብ ህይወተይ ድመጸትለይ። ካልኣይ ከዓኒ ኬረን ትበሃል ነይራ ኣብ ህይወተይ፣ ካልኣይቲ ደይ ማለት እያ። እሳ ኸዓ ብቁሩብ ግዜ ብሞት ተፈለያትኒ ማለት እዩ። እሳ ኸዓኒ ሜንቶር ናተይ ማለት እዩ ነይራ። እሳ ኸዓ ብዙሕ መሻሎ ከምዚ ሓዳሽ ምስ መጻኹ ኣብ ኣሜሪካ ሓጊዛትኒ ብዙሕ ነገር፣ ከም ሰብ፣ ከም ዓባይ ሓፍትኻ ኮይና ከምኡ እያ ነይራ ንዓይ ኣብ ህይወተይ ማለት እዩ። ናተይ ኮች፣ ኣብ ናተይ ኢንዱስትሪ ከመይ ይሕግዘኒ፣ መሓዛይ ኣለዉ፣ ትሬን ስፖርት ዝገብር ምሳይ ኣጆኺ ዝብለኒ። ሕጂ ምሽ ኣለዉ ሓጊዞምኻ ካብቲ ዝነበርካዮ ኣብቲ ዘለኻዮ ደብጽሓካ ሰብሲ ተመስገን፣ thank you ኢልካ። ኣነ ኸዓ ሕጅስ ከምኡ ገይሩ ሰብ ኣብዚ ስለ ደብጽሓኒ ኣነ ኸዓ ሕጂ ክሕግዝ ኣለኒ ንኻልእ ሰብ ማለት እዩ። ከመይ ይሕግዝ? ኣነ ኸዓ ንደቂ ኣንስትዮ ብዝፈልጦ በዚ ዓቕመይ ማለት እዩ፣ በቲ ናተይ ዝኾንክዎ ኣጆኻትክን ከም ዝኾና፣ ከም ዝግበራ፣ ስፖርት ክሰርሓ፣ ክላየንት ናተይ ይሕግዘን ደለኹ። ሕጂ ኣነ ግራቲቱድ ካብኡ እየ ዝረክብ። ብጣዕሚ እዩ ደስ ዝብለኒ። ኣነ ሰብ ደዊለን ወይ ስእሊ ይሰዳለይ፣ ሓሙሽተ ጎዲለ፣ ከምዚ ክዳነይ መሊሰዮ፣ ብጣዕሚ ውሽጠይ ደስ እዩ ድብለኒ። ካብ ብጣዕሚ ክነግረኩም ኣይክእልን ከመይ ሕጎስ ከምኡታት ክመፀኒ ከሎ። ሕጂ ንሰብ ክትህብ እቲ ኖሌጅ ናትካ፣ ጊቭ ባክ ማለት ከመይ ጌርና ኢና ንሕግዝ? ሰብ ሓጊዙ ብፅሒኒ ምሽ? ኣነ ከዓ ሕጂ ከመይ ገይረ ክሕግዝ ንኻልእ ሰብ? ከመይ ገይረ ናተይ ኖሌጅ፣ ከመይ ገይረ ኤምፓወር ክገብር ደቂ ኣንስትዮ ኣሕዋተይ? ኣጆኻትክን ናተይ ዕላማ ኣብ ሂወተይ ሲ ንደቂ ኣንስትዮ፣ ስፔሻሊ ንደቂ ኣንስትዮ፣ ቢካዝ ጓል ኣንስተይቲ ስለ ዝኾንኩ ንኩላህና ጠቃሚ እዩ ዝኾነ ነገር፣ ግን ብብዝሒ ከዓ ሪሌት ትገብር ምስ ጓል ኣንስተይቲ ማለት እዩ። ሕጅስ ኣጆኻትክን ዝብለን፣ ሓንቲ ኣነ ዝብል ኩሉ ነገር ምሳኻ ሒዝካ ኣይትመውትን ኢኻ። ሕጂ ትፈልጦ ነገር እንድሕር ኣልዩ፣ ንሰብ ከመይ ጌርካ ትሕግዞ? ንሓውኻ ድዩ መሓዛኻ ድዩ? ምክንያቱ ሲ ኩሉ ነገር ፍልጠት ምሳኻ ክመውት የብሉን፣ ምሳና ሲ ክጠፍእ የብሉን። ክንምህር ኣለና፣ ክንህብ ኣለና። እንድሕር ሂብካ ከዓ እግዚኣብሔር እንታይ ይገብረካ? ሞር ይድህበካ። እግዚኣብሔር ሽዑ እንታይ ይብለካ? ንዓኻ ማዕፆ ይኸፍተልካ ማለት እዩ። ንሓደ ትሕግዝ፣ ነቲ ትፈልጦ ትሕግዝ፣ ንዓኻ ከዓ ካልእ ሰብ ሓጊዙ ኣብኡ ስለ ዘብፅሓካ ማለት እዩ። ስለዚ ኩላህና ክንፍትኖ ከምኡ ሓደራ ይብለኩም። ምክንያቱ ኣብ ዓለም እቲ ዝጠዓመ እንታይ እዩ? ንሰብ ክትሕግዝ ከለኻ። ገንዘብ ዋላ ብዙሕ ሃሊካ ኣገዳሲ ኣይኮነን፣ ግን ንዝኾነ ዝጨነቆ ሰብ ሕግዝ ተቢልካ ኣብ ውሽጥና ምሽ ፅቡቅ ይስምዓና። That's what it means, like giving back ማለት እዩ። ነቲ ዝፀገሞ ጥራሕ ዘይኮነ ብዝኾነ ነገር ክትሕግዝ ትኽእል ኢኻ ንሰብ ማለት እዩ። Anyways, so ከምኡ ማለት እየ ዝገብር ኣነ። ንኩላህና ከዓኒ ከምኡ ፈትኑ፣ ይሕግዝ ይኸውን እዩ። ምክንያቱስ ኣብ ዓለም ሲ እቲ ዝበለፀ ጊፍት ማለት ንሰብ ከመይ ጌርካ ክትሕግዝ ኣለካ ማለት እዩ። እግዚኣብሔር ከዓ ከምኡ እዩ ድብል። ኣምላኽ ሲ፣ you know፣ ማዕፆ እንኳ ሓኩሕኒ ክኸፍተኩም ምሽ ይብል። ከምቲ እሱ ዝኸፍተልና ከዓ ንሕና ንሕዋትና ንዝኾነ ኣብ ሂወትና ዘለዉ ሰብ ከመይ ጌርና ምሳና ብሓንሳብ ላዕሊ ክበፅሑ ክንሕግዝ ክንተሓጋገዝ ሓደራ ይብለኩም። So ኣራይ ሽኮሪናታት ፕሮግራም ኣብዚ ወዲእ ኣለኹ። ፈቲኹማ ክትኮኑ ከዓኒ ይምነ። እምበኣርከስ ሕጂ ከም ዝበልኩኹም ናይ ግሬትፉል ግራቲቱድ፣ ተመስገን ንእግዚኣብሔር ኢልካ እቲ ዝሓለፍካዮ ክትዝክር፣ እቲ መጻኢ ተመስገን ክትብሎ፣ ንጥዕናና ተመስገን ክንብሎ፣ ሽግር ሓሊፍካ ኣብ ጽቡቕ ክትከውን ከለኻ ክንዝክሮ፣ ኣበይ ነርና ኣበይ በጺሕና፣ ክንሕግዝ ንሰብ ከዓኒ ሓጊዞምኻ ኣብቲ ደረጃ ዝበጻሕካዮ ስለ ዘለኻ፣ ንስኻ ከኣ፣ ንስኺ ከኣ ሓጊዝኪ ንኻልእ ሰብ ኣበይ ደረጃ ክበጽሕ ዝፈልጦ ዘሎ ፍልጠት ናህና ክንሕግዝ ንሕዋትና ኤምፓወር ክንገብር ነንሕድሕድና ማለት እዩ። እታ ፕሮግራም ከምኣ ነይራ። ፈቲኹማ ትኾኑ እሞ ብዚኣ ወዲአ ኣለኹ። ደሓን ሕደሩ፣ ደሓን ወዓሉ። ኣይትረስዑ ኢኹም ከዓኒ ሰፖርት ክትገብሩኒ ናተይ ቻነል ሰብስክራይብ ግበሩ ኢኹም። እቲ ኣብ ባጥን ከዓ ወዕዋ ክመፅእ ከለኹ ኖቲፋይ ክትገብረኩም እያ። ንሕጂ ገዲፈኩም ኣለኹ። ቻው፣ ባይ።